ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ ባሕቲ ሓምለ ሰዓት 9 ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፊልሞን ዞምየ። ብቐንዲ ርእስተ ዜና ፍለም። ሚኒስትር ዑስማን ሳልሕ ንጸብጻብ ሰብኣዊ መሰላት ኣብ ኤርትራ ዝምልከት መብርሂ ንማሕበረሰብ ዲፕሎማሲ ሂቡ። ስርዓተ ትምህርቲ ሃገርና ንምምሕያሽ ብዝለዓለ ክስራሓሉ ከም ዘድሊ ተሓቢሩ። ኣብ ዞባ ጸሮና ወከልቲ ጥዕና ዓዲ ንጥፈታቶም ክዕዝዙ መዘኻኸሪ ቀሪቦም። ኣፍጋኒስታን ኣብ ልዕሊ ፓኪስታን ናይ መልሰ ግብሪ መጥቃዕቲ ከም ዘካየደት ገሊጻ። መንግስቲ ስዊዘርላንድ ተዘሚቱ ኣብ ኣብያተ መዘክራቱ ካብ ጸንሐ ጥንታዊ ቅርስታት ናይጀርያ መሊሱ። ሰራዊት ሶማልያ ብዘካየዶ ደብዳብ ነፈርቲ ብውሕዱ 35 ኣባላት ዕጡቕ ጉጅለ ኣልሸባብ ከም ተቐትሉ ሓቢሩ። ዝርዝር ዜና። ሚኒስተር ዑስማን ሳልሕ ንጸብጻብ ሰብኣዊ መሰላት ኣብ ኤርትራ ዝምልከት መብርሂ ንማሕበረሰብ ዲፕሎማሲ ሂቡ። ነቲ መግለጺ ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ዜናዊ ጸብጻብ ኣሎ። ዳናይት ተስፋዝጋ ተቕርቦ እያ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ኤርትራ ንዝመደበሮም ኣምባሳደራትን ዲፕሎማሰኛታትን ኣብ ዝሓለፈ ዓመታት ብፍሉይ ጸብጻቢ ሰብኣዊ መሰላት ኣብ ጉዳይ ኤርትራ ብዛዕባ ክቐርብ ዝጸንሐ ደዋኒ ጸብጻባት ዝምልከት መብርሂ ሂቡ። ኣብቲ ሎሚ 1 ሓምለ ዝሃቦ መግለጺ ሚኒስተር ዑስማን፣ ኤርትራ ኣብ ዝሓለፈ 14 ዓመታት ምስ ቤት ምኽሪ ሰብኣዊ መሰላት፣ ሓፈሻዊ ጉባኤ ሕቡራት ሃገራት ከምኡውን ክልተኣዊ መስመራት ጽኑዕን መትከላውን መርገጺ ሒዛ ከም እተጓዕዘት፣ ምስ ፍሉይ ጸብጻቢ ሰብኣዊ መሰላት ተኣሳሲሩ ዝተኻየደ ርክባት ግና እወታዊ ውጽኢት ስለ ዘይተረኽቦ፣ ደጊም ኤርትራ ንተመሳሳሊ ዘይቅሩዕ ኣገባብ ኣሰራርሓ ንምምጓት ዲፕሎማስያዊ ጸዓትን ግዜን ከም ዘይተባኽን ኣነጺሩ። ብተደጋጋሚ ናብ ኤርትራ ዘነጻጸረ ብወግዓዊ መስመራት ፍሉያት ፖለቲካዊ ኣካላት ሕቡራት ሃገራት ዝዝርጋሕ ንሓደ ሸነኽ ጥራይ ዘሳሲ ዝንቡዕ ትረኻ ምስሊ ኤርትራ ኣብ ምድዋን ዝተጻወቶ ተራ ዝጠቐሰ ሚኒስተር ዑስማን፣ ብፍሉይ ጸብጻቢ ሰብኣዊ መሰላት ዝቐርብ ዘንቀደ ጸብጻባት ንውሽጣዊ ኩንነት ኤርትራ ዘየንጸባርቕ ግጉይ ዓለማዊ ኣጠማምታ ዘተባብዕ ከምኡውን ወፍሪ ኣብ ልምዓታዊ መደባት ዘተዓናቕፍ ከም ዝኾነ ኣገንዚቡ። እቲ ሓቂ እዚ እንከሎ፣ ቤት ምኽሪ ሰብኣዊ መሰላት ናብ ግብራዊ ምትሕብባር ከምኡውን ሃገራዊ ምምዕባል ዓቕሚ ሰብ ክቐንዕ ዝኽእል ዝነበረ ብሚልዮናት ዶላራት ንዝግመት ጸጋታት ሕቡራት ሃገራት ኣብ ዘየርብሕ ንጥፈት የባኽን ከም ዘሎ ድማ ኣስሚሩሉ። ሚኒስተር ዑስማን ኣስዒቡ፣ መንግስቲ ኤርትራ ኣብ መትከላት ልኡላዊ ማዕርነት፣ ሓባራዊ ምክብባር፣ ዘይምትእትታው ኣብ ውሽጣዊ ጉዳያት ከምኡውን ኣብ ሓቀኛ ምትሕግጋዝ ዝተሰረተ ሽርክነት ንዘለዎ ጽኑዕን ውፉይን መርገጺ ደጊሙ ኣረጋጊጹ። ተሳተፍቲ ብወገኖም፣ ከምዚ ዝበለ ናይ ምብህሃር ርክባት ቅኑዕ ርድኢት ንምፍጣር ሓጋዚ ስለ ዝኾነ ብቐጻሊ ክስራሓሉ ተማሕጺኖም። ስርዓተ ትምህርቲ ሃገርና ንምምሕያሽ ብዝለዓለ ክስራሓሉ ከም ዘድሊ ተሓቢሩ። ብዛዕባ እዚ ዝተዳለወ ጸብጻብ ኣሎ፣ ኣዲብ ዓብዱ ከቕርቦ እዩ። ኣገልግሎት ትምህርቲ ሃገርና ብቑዕን ውጽኢታውን ንክኸውን ተምሃሮ ተጨባጢ ክእለትን ፍልጠትን ንኸጥርዩ ዝሕግዝ ስርዓተ ትምህርቲ ብዝለዓለ ክስርሓሉ ከም ዘድሊ ካብ ክፍሊ ሓፈሻዊ ትምህርቲ ኣቶ ኣብርሃም ርእሶም ገሊጹ። ምርግጋጽ ብሉጽ፣ ተዛማድን ተወዳዳርን ስርዓተ ትምህርቲ፣ ምዝርጋሕን ምክትታልን መምሃሪ መጽሓፍትን መምርሒ መምህራንን፣ ገምጋምን ክለሳን ስነ ምህርናዊ ኣገባባትን ስርዓተ ምዘናን፣ ምውዳብ ስልጠናታት፣ ክትትል ርትዓውነት ሃገራዊ መርመራ፣ ምድላው መምዘኒታትን ሕጋጋትን፣ ዳህሳሳዊ መጽናዕትታት፣ ከምኡ እውን ምምሕያሽ ዓይነትን ውጽኢትን ትምህርቲ ካብ ቀንዲ ዕማማት ክፍሊ ሓፈሻዊ ትምህርቲ ምዃኖም ዝጠቐሰ ኣቶ ኣብርሃም፣ እዞም መሰረታውያን ተልእኾታት ሓቋፊ፣ ምዕሩይን ዓይነታውን ዕድላት ትምህርቲ ንኹሉ ዜጋ ምርግጋጽ ዝብል ራእይ ሚኒስትሪ ትምህርቲ ንምስማር ወሳኒ ተራ ከም ዘለዎም ኣረዲኡ። ንጥፈታት እቲ ክፍሊ ኣብ ሰለስተ መድረኻት ከፋፊልካ ክረአ ከም ዝከኣል ዘነጸረ ኣቶ ኣብርሃም፣ ካብ 1991 ክሳብ 2001 ኣብ ዝዝርጋሕ መድረኽ ተሃድሶን መጽናዕትታትን፣ መንግስቲ ኤርትራ መግዛእታዊ ኣገባብ ትምህርቲ ብሃገራዊ ስርዓተ ትምህርቲ ከም ዝትካእ ከም ዝገበረ፣ ነዚ ንምዕዋት ድማ ኣገደስቲ ንጥፈታትን መጽናዕትታትን ከም እተኻየደ ኣብሪሁ። ካብ 2002 ክሳብ 2010 ናብ ዝርጋሕ ካልኣይ መድረኽ ኣምራዊ ወረቐት ተዳልዩ ክለሳ ስርዓተ ትምህርቲ ከም እተሰላሰለ፣ ካብ ኣብ ትሕዝቶ ኣብ ውጽኢት ዘተኮረ ስርዓተ ትምህርቲ ተዳልዩ ከም እተሰርሓሉ፣ ኣገባብ ኣመሃህራ ካብ መምህር ዘማእኸሎ ናብ ተምሃራይ ዘማእኸለን ኣሳታፍን ከም እተቐየረ፣ ውጽኢታውነት ትምህርቲ ብዝበለጸ ዝምዘን ቀጻሊ ስርዓተ ኣገማግማ ክስርሓሉ ከም ዝተጀመረ፣ ብተወሳኺ ሓደስቲ ዓይነታት ትምህርቲ ከም እተኣታተወ ኣገንዚቡ። ካብ 2011 ክሳብ 2026 ኣብ ዘሎ ሳልሳይ መድረኽ ድማ በብእዋኑ ገምጋማትን መጽናዕትታትን ከም እተኻየደ፣ ድሒሩ እውን ስርዓተ ትምህርቲ ዝጠምር ጽላታዊ መጽናዕቲ ከም እተሳለጠ ገሊጹ። ክፍሊ ሓፈሻዊ ትምህርቲ ብዘካየዶ ገምጋማት፣ ዋሕዲ ክኢላታትን መምህራን ቋንቋ ኣደን ዝሰልጠኑ መምሃራን፣ ሕጽረት ናይ ትምህርቲ ግዜ፣ ዋሕዲ መጽሓፍትን መሳርሒታትን፣ ከምኡ እውን ብኽነት ንብቕዓት ትምህርቲ ካብ ዝጸልዉ ዘለዉ ብድሆታት ምዃኖም ኣቶ ኣብርሃም ኣነጺሮም። ኣብ መወዳእታ ድማ፣ ስልጠና መምህራን፣ ምውዳድ ኣድላዪ ትሕተ ቅርጺ፣ ዕድጊ ናውቲ፣ ምውሓስ ተሳታፍነትን ቀጻልነትን ደቂ ኣንስትዮ ኣብ መኣዲ ትምህርቲ፣ ምስፋሕን ምድልዳልን ኣገልግሎት ቅድመ ትምህርትን ፍሉይ ትምህርትን፣ ብቕዓት ዝተኸሙ ተምሃሮ ምምሕያሽ፣ ምምዕባል ኣብ ኣገልግሎት ዝጸንሐ መጽሓፍትን ምርግጋጽ ቀጻልነት ትምህርትን ኣካል ናይቲ ምዕሩይን ዓይነታውን ትምህርቲ ናብ ኩሉ ንምብጻሕ ዝተሓንጸጸ መደባት ከም ዝኾነ ኣብሪሁ። ኣብ ንኡስ ዞባ ጸሮና ዝነጥፉ ወከልቲ ጥዕና ዓዲ ዘካይድዎ ዘለዉ ንጥፈታት ውጽኢታዊ ስለ ዝኾነ ብዝለዓለ ክቕጽልዎ ብ24 ሰነ ብዝተኻየደ ኣኼባ ተሓቲቱ። ሓላፊ ማእከል ጥዕና እቲ ንኡስ ዞባ ነርስ ኣኽሊሉ ዮሃንስ ኣብ ዝሃቦ መግለጺ፣ ሕማም ዓሶ ንምቁጽጻር ብቕዓት ሞያውያንን ትካላት ጥዕናን ክብ ንምባል ጻዕርታት ይካየድ ከም ዘሎ ብምጥቃስ፣ ወከልቲ ጥዕና ዓዲ ህዝቢ ኣብ ከባብያዊ ጽሬት ንኽነጥፍ ግቡእ ተርኦም ክጻወቱ ኣዘኻኺሩ። ኣብቲ ኣኼባ ንጠንቅን ሳዕቤናትን ዓሶ ዝምልከት ሰፊሕ መብርሂ ዝሃቡ ሞያውያን፣ ምስ ዝሓለፈ ዓመታት ብምንጻር መልከፍቲ ሕማም ዓሶ ሎሚ ዓመት ብ42 ሚእታዊት ከም ዝጎደለ ገሊጾም። ሓላፊ ህዝባዊ ጥዕና ኣቶ ኣድሓኖም መዋእል፣ ወከልቲ ጥዕና ዓዲ ኣብ ሜላታት ምክልኻልን ምቁጽጻርን ኣድሂቦም ክነጥፉ ኣዘኻኺሩ። ኣብ መወዳእታ ግዝያዊ ኣመሓዳሪ ንኡስ ዞባ ጸሮና ኣቶ ሃይለ መንገሻ፣ ወከልቲ ጥዕና ዓዲ ምስ ኣመሓደርቲ ከባብናን ነባበርቲ ዓድን ተወሃሂዶም ኣብ ክራማት ክኽሰት ዝኽእል መልከፍቲ ዓሶ ንምቁጽጻር ስሩዕ ከባብያዊ ጽሬት ንምውዳብ ክሰርሑ ተላብዮም። ኣብ ንኡስ ዞባ ቁርደት ስድራ ስውኣት ናይ ምሕጋዝን ምሕብሓብን መደባት ብዝለዓለ ወዳድባ ይቕጽል ኣሎ። በዚ መሰረት ኣብ ውሽጢ ከተማ ቁርደት ዝርከባ ምምሕዳራት ከባቢ 88 ሽሕ ናቕፋ፣ ሰራሕተኛታት መንግስቲ ልዕሊ 113 ሽሕ ናቕፋ፣ ምምሕዳር ከባቢ እንገርነ 7 ሽሕ ናቕፋ፣ ግዱሳት መንእሰያት 15 ሽሕ ናቕፋ፣ ብጠቕላላ ልዕሊ 223 ሽሕ ናቕፋ ንስድራ ስውኣት ከም ተመቓርሐ ጸሓፊ ህግደፍ ኣብቲ ንኡስ ዞባ ኣቶ ሓጎስ ተኽለ ሓቢሩ። ኣመሓዳሪ ንኡስ ዞባ ቁርደት ኣቶ ኢሳቕ ጥዑም ኣብ ዝሃቦ ቃል፣ ንስድራ ስውኣት ዝግበር ደገፍ ሓላፍነት ናይ ኩሉ ኣካል ከም ዝኾነ ብምጥቃስ፣ ንዝበለጸ ውጽኢት ተራ ሕብረተሰብ፣ መሻርኽቲ ኣካላትን ኣመሓደርቲ ከባብን ክዓዝዝ ኣተሓሳሲቡ። ኣብ ንኡስ ዞባ ማይምነ ብዓውድታት ቀዳማይ ረድኤትን ቴክኖሎጂ ኮምፒውተርን ክስልጥኑ ዝጸንሑ 83 መንእሰያትን ተምሃሮን ተመሪቖም። እቲ ጎኒ ጎኒ ኣካዳሚያዊ ትምህርቶም ዝተዋህበ ስልጠና ኣካል ናይቲ ሞያዊ ዓቕሚ መንእሰያት ክብ ንምባል በብእዋኑ ዝውደብ ስልጠናታት ከም ዝኾነ ዝጠቐሰ ሓላፊ ሃማመተ ኣብቲ ንኡስ ዞባ መንእሰይ የማነ መድሃኔ፣ ተመረቕቲ 50 ብቀዳማይ ረድኤት ኣብ ማይምነ፣ 33 ድማ ብቴክኖሎጂ ኮምፒውተር ኣብ ዓዲ ናላ ከም ዝሰልጠኑ ሓቢሩ። ኣመሓዳሪ ንኡስ ዞባ ማይምነ ሌተናል ኮሎኔል ኣብርሃም ሃይለ ብዝሃቦ መዛዘሚ ቃል፣ ኣገዳስነት ሞያዊ ስልጠናታት ብምብራህ፣ መንእሰያት ጎኒ ጎኒ ኣካዳሚያዊ ትምህርቶም ብሞያ ንኽዓጥቁ ምድጋፍ ወለዲ ክዓዝዝ ኣዘኻኺሩ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ኣፍጋኒስታን ሎሚ 1 ሓምለ ኣብ ልዕሊ ፓኪስታን ናይ መልሰ ግብሪ መጥቃዕቲ ከም ዘካየደት ማዕከናት ዜና ኣቃሊሐን። ፓኪስታን ቅድሚ ሳልስቲ ኣብ ኣፍጋኒስታን ብዘካየደቶ መጥቃዕቲ ኣየር ኣስታት 200 ሰባት ከም ዝተቐትሉን ከም ዝቖሰሉን ዝፍለጥ ኮይኑ፣ ሰራዊት ኣፍጋኒስታን ሕነ ከም ዝፈዲ ምጥንቃቑ ይዝከር። በዚ ኣፍጋኒስታን ኣብ ኣውራጃ ባሎቺስታን ዘካየደቶ ደብዳብ ነፈርቲ ከቢድ ሰብኣውን ንዋታውን ክሳራ ከም ዝወረደ ዝገለጸት ፓኪስታን፣ ተወሳኺ መጥቃዕቲ ከም ተካይዳ ነጺራ ኣላ። በዚ ድማ ምትፍናን ክልቲአን ሃገራት ናብ ውግእ ከምርሕ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይእምቱ። እቲ ወታደራዊ ምትፍናን ኣቐዲሙ ኣብ መንጎአን ካብ ዘጋጠመ እቲ ዝኸፍአ ምዃኑ ዝሕብሩ ጸብጻባት፣ ብሰላም ንምዕራፉ ክካየድ ዝጸንሐ ዲፕሎማስያዊ ተበግሶ ዛጊት ዝጥቀስ ውጽኢት ከም ዘይተረኽቦ የረድኡ። መንግስቲ ስዊዘርላንድ ተዘሚቱ ኣብ ኣብያተ መዘክራቱ ካብ ዝጸንሐ ብርክት ዝበለ ጥንታዊ ቅርስታት ናይጀርያ ናብ መበቆል ዓዱ ከም ዝመለሰ ተገሊጹ። እቲ ቅርስታት ኣብ መበል 18 ክፍለ ዘመን ተዘሚቱ ናብ ብሪጣንያ ድሕሪ ምእታዉ ጸኒሑ ናብ ስዊዘርላንድ ከም ዝተሰጋገረ እዩ ዝግለጽ ዘሎ። እቲ ናይ ምርኻብ መስርሕ ብ30 ሰነ መንጎ ሰብ መዚ ስዊዘርላንድን ናይጀርያን ኣብ ከተማ ሌጎስ ከም ተፈጸመ ተፈሊጡ ኣሎ። ስዊዘርላንድን ናይጀርያን ውልቃዊ ዋኒን ንምቁጽጻር ዝምልከት ክልተኣዊ ስምምዕ እውን ተፈራሪመን። ሃገራት ኤውሮጳ ኣብ እዋን መግዛእቲ ዝዘመትኦ ጥንታዊ ቅርስታት ሃገራት ኣፍሪቃን ኤስያን ብኸፊል ክመልሳ ጀሚረን ከም ዘለዋ ይፍለጥ። ሰራዊት ሶማልያ ብ30 ሰነ ብዘካየዶ ደብዳብ ነፈርቲ ብውሕዱ 35 ኣባላት ዕጡቕ ጉጅለ ኣልሸባብ ከም ተቐትሉ ሓቢሩ። በቲ ኣብ ደቡባዊ ሸነኽ ሃገሩ ዘካየዶ መጥቃዕቲ ልዕሊ 20 ከም ዝቖሰሉን ብርክት ዝበለ መርበባት ናይቲ ሽበራዊ ጉጅለ ኣብ ትሕቲ ቁጽጽሩ ከም ዘእተወን ሰራዊት ሶማልያ ብተወሳኺ ገሊጹ ኣሎ። እቲ ስርሒት ኣብ 2026 ኣብ ልዕሊ እቲ ዕጡቕ ጉጅለ ካብ ዝተኻየደ እቲ ዝዓበየ ሰብኣውን ንዋታውን ክሳራ ዘውረደ ምዃኑ ዝገለጹ ኣዘዝቲ ሰራዊት ሶማልያ፣ ኣብ ዝተመርጸ ግዜ ክቕጽል ምዃኑ ኣፍሊጦም ኣለዉ። እቲ ዕጡቕ ጉጅለ ንልዕሊ 10 ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት የረድኡ። ኪዳን ሰሜን ኣትላንቲክ ኔቶ ኣብ ዞባ ባልቲክ ሓድሽ ወታደራዊ እዚ ከቕውም ምዃኑ ኣፍሊጡ። ሃገራት ባልቲክ በቲ ኣብ ፖላንድ ዘሎ ማእከል እዚ ኔቶ ክመሓደራ ምጽንሐን ዝፍለጥ ኮይኑ፣ ካብ ዝመጽእ ቀረባ ግዜ ኣብተን ሃገራት ሓድሽ ማእከል እዚ ከም ዝቐውም ተገሊጹ ኣሎ። ኔቶ ዕላማ እቲ መደብ ጸጥታ ኣባል ሃገራት ንምውሓስ ምዃኑ እኳ ይገልጽ እንተሎ፣ መቐጸልታ ናይቲ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ምንቅስቓሳት ምዃኑ ግን ይእመት። በዚ ድማ ሩስያ ንምዕባለታቱ ብዕቱብ ክትከታተሎን ምላሽ ክትህበሉን ከም ትኽእል ይግለጽ ኣሎ። ጎረባብቲ ሃገራት ባልቲክን ኖርዲክን ካብ ሩስያ ክመጸን ዝኽእል ስግኣት ንምምካት ተወሳኺ ኣጽዋርን ሰራዊትን ኔቶ ኣብ ግዝኣተን ክዋፈር ክጠልባ ጸኒሐን ኣለዋ። ፊንላንድ ኣብ ግዝኣታ ኒኩለሳዊ ኣጽዋር ኔቶ ክዋደድ ኣብ ዝሓለፈ ሳልስቲ ምፍቃዳ ኣይርሳዕን። ጸጥታ ምብራቕ ኤውሮጳ ብሰንኪ ምስፍሕፋሕ ኔቶ እናንቆልቆለ ይመጽእ ከም ዘሎ ምስቲ ዞባ ቅርበት ዘለዎም ወገናት ይጠቕሱ። ሩስያን ሩዋንዳን ኣብ ምምዕባል ንሰላማዊ መዓላ ዘገልግል ኒኩለሳዊ ጸዓት ዘተኮረ ስምምዕ ከቲመን። እቲ ስምምዕ ንሩዋንዳ ኒኩለሳዊ ትካል ክትሃንጸላ ዝኽእል ስምምዕ ኣብ ዝሓለፈ ሳልስቲ ኣብ መንጎ ሰብ መዚ ጸዓት ክልቲአን ሃገራት ከም ተፈራረመ ተገሊጹ። ቀንዲ ዕላማ ናይዚ ኣብ ፈለማ 2030 ክዛዘም ትጽቢት ዝግበረሉ ፕሮጀክት ቀረብ ኤሌክትሪሲቲ ሩዋንዳ ክብ ንምባል ምዃኑ ክፍለጥ ተኻኢሉ ኣሎ። ንተበግሶ ሩስያ ዝመጎሰ መንግስቲ ሩዋንዳ ትግባሪኡ ንምቅልጣፍ ብዕቱብ ከም ዝሰርሕ ሓቢሩ ኣሎ። እቲ ስምምዕ ንኩሉ መዳያዊ ዝምድና ሩስያን ሩዋንዳን ብእወታ ከም ዝጸሉ ተገሊጹ ኣሎ። ሩስያ ምስ ሃገራት ኣፍሪቃ ኣብ ህንጸት ኒኩለሳዊ ጸዓት ዘተኮረ ስምምዕ ክትገብር እዚ ናይ ፈለማ ከም ዘይኮነ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ሚኒስተር ዑስማን ሳልሕ ንጸብጻብ ሰብኣዊ መሰላት ኣብ ኤርትራ ዝምልከት መብርሂ ንማሕበረሰብ ዲፕሎማሲ ሂቡ። ስርዓተ ትምህርቲ ሃገርና ንምምሕያሽ ብዝለዓለ ክስርሓሉ ከም ዘድሊ ተሓቢሩ። ኣብ ንኡስ ዞባ ጸሮና ወከልቲ ጥዕና ዓዲ ንጥፈታቶም ከዕዝዙ መዘኻኸሪ ቀሪቦም። ኣፍጋኒስታን ኣብ ልዕሊ ፓኪስታን ናይ መልሰ ግብሪ መጥቃዕቲ ከም ዘካየደት ገሊጻ። መንግስቲ ስዊዘርላንድ ተዘሚቱ ኣብ ኣብያተ መዘክራቱ ካብ ዝጸንሐ ጥንታዊ ቅርስታት ናይጄርያ መሊሱ። ሰራዊት ሶማልያ ብዘካየዶ ደብዳብ ነፈርቲ ብውሕዱ 35 ኣባላት ዕጡቕ ጉጅለ ኣልሸባብ ከም ዝተቐትሉ ሓቢሩ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፍ መደባትና ንሓድገኩም። ብወገነይ ሰናይ ምሸት።